ሰላም ሰላም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ፣ እስከ በሉ ንቐደም በሉ። ክልተ ተጻመድቲ መበል 20 ዓመት በዓል መርዕኦም ካብ ሃገሮም ወጺኦም ኣብ ከተማ ኒውዮርክ ከሕልፍዎ ወሰኑ። ብስምምዖም መሰረት ከኣ ሰብኣይ ኣቐዲሙ ቅድሚ ሰሙን ሰበይቱ ኣብ ገዛ ሓዲጉ ናብ ኒውዮርክ ይኸይድ። ኣብ ሓደ ኣዝዩ ውቁብን ዘመናውን ሆቴል ከኣ ክፍሊ ይሕዝ። ብትሕዝቶን ጽባቐን እቲ ክፍሊ ከኣ ኣዝዩ ይምሰጥ እሞ ከይተደናጎየ ንሰበይቱ ናይ ኢሜይል መልእኽቲ ይሰደላ። እንተኾነ ኣድራሻ ክጽሕፍ ከሎ ስለ ዝተጋገየ እታ መልእኽቲ ናብ ኣብ ከተማ ሎንደን እትርከብ ወይዘሮ ሉሲ ዝተባህለት ሰበይቲ ብጌጋ ትበጽሕ። ወይዘሮ ሉሲ ብኣጋጣሚ ኣብታ መዓልቲ እቲኣ ሰብኣያ ቀቢራ ንገዛ ትምለስ ዝነበረት ሰበይቲ እያ። ገዛኣ ምስ ኣተወት ከኣ ኮምፒተራ ናይ ኢሜይል መልእኽቲ ከም ዘለዋ ትሕብራ እሞ ተቐላጢፋ ነቲ መልእኽቲ ከተንብቦ ትጅምር። ቁሩብ ከይጸንሐት ግና ሃለዋታ ኣጥፊኣ ናብ መሬት ትወድቕ እሞ ደቃን እቶም ከጸናንዕዋ ዝመጹ ኣጋይሽን ብኩነታታ ይስንብዱ። እንታይ ከም ዘንበበት ክፈልጡ ኢሎም ነቲ መልእኽቲ እንተረኣዩ ኸኣ ከምዚ ዝብል ጽሑፍ ጸንሖም። ዝተፈተኺ በዓልቲ ቤተይ፣ መጀመርታ ብደሓን ከም ዝኣተኹ ክሕብረኪ ይፈቱ። መቸም እንታይ እዋኑ ይጽሕፍ ኣሎ ኢልኪ ትግረሚ ትኾኒ። ዝግርመኪ፣ ኣብዚ ኩሉ ነገር ኣለዎም። ሕሉፍ ሓሊፉ ኣብ ነፍሲ ወከፍ መደቀሲ ኮምፒተር ኣሎ። መጀመርታ እትው ምስ በልካ ኸኣ ንስድራኻን ንፈተውትኻን ናይ ኢሜይል መልእኽቲ ከተመሓላልፍ ይፈቕዱልካ። ስለዚ እየ ኸኣ እትው ኢለ ዝጽሕፈልኪ ዘለኹ። ንስኺ እውን ድሕሪ ሰለስተ መዓልቲ ከም እትስዕብኒ ስለ ዝፈልጡ፣ ዘድሊ ኩሉ ኣብ ምስንዳእ ይርከቡ ኣለዉ። ሓደ ነገር ክላበወኪ ዝደሊ፣ እዚ ቦታ ሓያል ሙቐት ስለ ዘለዎ፣ ቅድሚ ምምጻእኪ ኣድላዪ ምድላዋት ግበሪ። በሊ፣ ድሕሪ ሰለስተ መዓልቲ የራኽበና። ካብ ኣዝዩ ዘፍቅረኪ በዓል ቤትኪ። ሓደ ወዲ ሓረስታይ መንእሰይ ነታ ብፈረስ እትጉተት ዓረቢኡ ኮናትል ዕፉን ጽዒኑ ንኸተማ ይጓዓዝ ነበረ። እንተኾነ ኣብ መገዲ ፈረስ ብዘይተፈልጠ ምኽንያት ስለ ዝወደቐ እቲ ጽዒንዎ ዝነበረ ኮናትል ዕፉን ናብ መሬት ተገልበጠ። ብማዕዶ ክከታተልዎ ዝጸንሑ ሓደ ቀሺ ኸኣ ናብኡ ቅርብ ኢሎም፣ "ኣጆኻ ዝወደይ፣ ኣይተንጸርጽር። ንዓሞ ሕጂ ገዛ ኣቲኻ ቁሩብ ኣዕርፍ። ህድእ ምስ በልካ ኣነ እውን ክሕግዘካ እየ። ነቲ እኽሊ ናብታ ዓረብያ ክንሰቕሎ ኢና" በልዎ። እቲ መንእሰይ ግና፣ "ኣይፋለይን ኣቦይ ቀሺ፣ ነዚ ወዲቑ ዘሎ ዕፉን ቀልጢፈ እንተዘየልዒለዮ ኣቦይ ኣዝዩ ክቑጥዓኒ እዩ" በለ። ኣቦይ ቀሺ ብዙሕ እንተለመንዎ እኳ፣ ወዲ ቀልጢፈ እንተዘየልዒለዮ ኣቦይ ክቑጥዓኒ እዩ እናበለ ኣበየ። ድሕሪ ብዙሕ ምክርኻር ግና ሕራይ ኢሉ ነቲ ዝወደቐ እኽሊ ከየልዓለ ናብ ገዛ ኣባ ቀሺ ኣተዉ። ዝብላዕ በሊዑ ዝስተ ሰትዩ ቅሩብ ምስ ኣዕረፈ ኸኣ፣ "ኣቦይ ቀሺ፣ በሉ የቐንየለይ፣ ሕጂ ክኸይድ እሞ ነቲ ወዲቑ ዘሎ እኽሊ ከልዕሎ፣ እንተዘይኮይኑ ኣቦይ ክቑጥዓኒ እዩ" በሎም። ኣቦ ቀሺ ኸኣ፣ "ሕራይ ዝወደይ፣ ሕጂ ክትከይድ ትኽእል ኢኻ። ንምዃኑ ኣቦኻ ኣበይ ድዩ ዘሎ?" ክብሉ ሓተትዎ። "ኣቦይ ደኣ ኣብ ጫፍ ናይቲ ጽዕነት ስለ ዝነበረ፣ እቲ ጽዕነት ምስ ተገልበጠ እቲ እኽሊ ጸቒጥዎ ኣሎ" በሎም። ኣብ ሓደ ቤት ፍርዲ፣ ሓደ ጠበቓ ንሓደ ሓኪም መስቀለኛ ሕቶታት ኣብ ዝሓተሉ ዝነበረ እዋን፣ ጠበቓ፣ "ዶክተር፣ ንምዃኑ ቅድሚ ናይ ሞት ሰርቲፊኬት ምፍራምካ፣ ልቢ መዋቲ ስርሓ ከም ዘቋረጸት ንኽትረጋገጽ ዝገበርካዮ መርመራ ኣሎ ዶ?" ሓኪም፣ "ኣይፋለይን፣ ናይ ልቢ መርመራ ኣይገበርኩሉን።" ጠበቓ፣ "ትንፋሱ ከም ዘቋረጸኸ መርሚርካዮ ዶ?" ሓኪም፣ "ኣይመርመርክዎን።" ጠበቓ፣ ስለዚ ናይ ልቢ ህርመትን ትንፋስን እንተ ደኣ ዘይፈቲሽካ ደኣ እቲ ሰብ ብህይወት እውን ነይሩ ክኸውን ይኽእል እዩ። ሓኪም፣ ብፍጹም ብህይወት ክነብር ኣይክእልን እዩ። ጠበቓ፣ ከመይ ጌርካ ርግጸኛ ትኸውን? ሓኪም፣ ምኽንያቱ ኣብቲ ግዜ እቲ ሓንጎሉ ብምሉኡ ፈሲሱ ስለ ዝነበረን እታ ነርስ ከኣ እቲ ሰብ ጠበቓ ዘይምንባሩ ስለ ዘረጋገጸትለይን በለ። ሓደ በዓል ሓዳር ሰብኣይ ብሕቡእ ምስ ካልእ ሰበይቲ ርክብ ጀሚሩ ብምንባሩ፣ ሓደ መዓልቲ እታ ካብ ሓዳሩ ወጻኢ ዝለመዳ ሰበይቲ ቆልዓ ትወልድ እሞ፣ ናብ ስርሑ ብምኻድ እታ ዝተወልደት ቆልዓ ውላዱ ምዃናን ወርሓዊ ተቖራጺ ክገብረላ ከም ዘለዎን እንተዘይኮይኑ ግና ኣብ ቤት ፍርዲ ከም እትኸሶ ኣፈራርሐቶ። ሓዳሩ ከይብተን ዝፈርሐ ሰብኣይ፣ እታ ቆልዓ ክሳብ 18 ዓመት ትበጽሕ ወርሓዊ ተቖራጺ ከም ዝገብረላ ተሰማሚዑ ኣፋነዋ። ከም ቃሉ ኸኣ ን18 ዓመታት ዝኣክል ወርሓዊ ተቖራጺ ገይሩ ነታ ቆልዓ ኣዕበያ። እታ ቆልዓ 18 ዓመት ምስ ረገጸት፣ ነታ ናይ መወዳእታ ተቖራጺ ደሞዝ ክትወስድ ናብቲ ሰብኣይ ምስ ከደት፣ እቲ ን18 ዓመታት ዝተሳቐየ ሰብኣይ፣ "እዛ ጓለይ ንኣዴኺ ሎሚ ዝህበኪ ገንዘብ ናይ መጨረሽታ ምዃናን ካብ ሎሚ መዓልቲ ጀሚራ ግና ካባይ ሳንቲም ከም ዘይትረክብ ንገርያ። እዚ ምስ ነገርክያ ኣዝያ ከም እትበሳጮ ፍሉጥ እዩ። ስለዚ እዚ ወረ እዚ ምስ ሰምዐት ክሳብ ክንደይ ከም እትሓርቕ ክፈልጥ ደልየ ስለ ዘለኹ፣ ሓደራኺ እዚ ወረ እዚ ምስ ነገርክያ እንታይ ከም ዝበለት ተመሊስኪ ንገርኒ" በላ። ጓል ንጽባሒቱ ናብቲ ሰብኣይ ምስ ተመልሰት፣ ብሃንቀውታ ክጽበ ዝጸንሐ ሰብኣይ፣ "ኢሂዛ ጓለይ፣ እቲ መርድእ ምስ ሰምዐት እንታይ ደኣ ኢላ?" በላ። ጓል ትቕብል ኣቢላ፣ "እቲ ናይ ብሓቂ ኣቦይ ንስኻ ከም ዘይኮንካ ንገርዮ ኢላትኒ። ብተወሳኺ ኸኣ ልክዕ ከምቲ ንስኻ ዝለኣኽካኒ፣ እዚ መርድእ ምስ ሰምዐ እንታይ ከም ዝብል ቀልጢፍኪ መጺእኪ ንገርኒ ኢላትኒ" በለቶ። ሓደ ዓቢ ሰብኣይ ኣብ ሓደ ናይ መናፈሲ ቦታ እናተናፈሱ ከለዉ፣ ሓደ መንእሰይ መጺኡ ኣብ ጥቕኦም ኮፍ በለ። እቲ መንእሰይ ጸጉሩ ዝተፈላለዩ ሕብርታት፣ ማለት ቀጠልያ፣ ብጫ፣ ቀይሕ፣ ሰማያዊ፣ ለኽይዎ ስለ ዝነበረ፣ ሰብኣይ ብምግራም ዝኣክል ንነዊሕ እዋን ኣተኲሮም ረኣይዎ። ኣጠማምትኦም ባህ ዘይበሎ መንእሰይ ከኣ፣ "ኢሂቦ፣ ሰብዶ ርኢኹም ኣይትፈልጡን ኢኹም?" ክብል ብቁጥዐ ሓተቶም። ሰብኣይ ትቕብል ኣቢሎም፣ "ኣይ፣ ቅድሚ 20 ዓመታት ይኸውን፣ ሓደ መዓልቲ ኣዝየ ሰኺረ ስለ ዝነበርኩ፣ ከይተፈለጠኒ ምስ ሓንቲ ፒኮክ ሓዲረ ነይረ። እሞ ምናልባት ወደይ ከይትኸውን ኢለ" በልዎ። ሓደ ኣብ ሃገረሰብ ዝቕመጡ ዝነበሩ ዓቢ ሰብኣይ፣ ወዶም መዘናግዒ ክትኮኖም ኢሉ ረድዮ ይገዝኣሎም። ሰብኣይ ለይትን መዓልትን መደብ ሙዚቃ ከፊቶም ክከታተሉ ድሕሪ ምጽናሕ፣ ሓደ መዓልቲ ረድዮኦም ስለ ዝተበላሸወት፣ ንኸዐርይዋ ንከተማ ሒዞማ ይኸዱ። ረድዮ ዘዐሪ ተክኒሻን ነታ ሬድዮ ጸገማታ ክርኢ ኢሉ ክፍት ምስ ኣበላ፣ እዚ ዘይበሃሉ ድዱዕ በሎኽ በሎኽ ኢሎም ካብ ውሽጢ ክወጹ ጀመሩ። እቲ ተክኒሻን ከኣ ብኡ ንብኡ ክቐትሎም ምስ ጀመረ፣ ወዮ ኣቦ ተቐላጢፎም፣ "ግደፍ ግደፍ ኣይትቕተሎም፣ እዚኦም እቶም ውሩያት ደረፍትና እዮም" በልዎ። ሓንቲ ኣደ ኣብ ካልእ ከተማ ንዝነብር ወዳ ዝጸሓፈትሉ ደብዳበ። ዝኸበርካ ጆን ወደይ፣ ከመይ ኣለኻ? እዛ ደብዳበ ቀስ ኢለ ዝጽሕፈልካ ዘለኹ፣ ምኽንያቱ ቅልጥፍ ቅልጥፍ ኢልካ ምንባብ ስለ ዘይትኽእል። ኣብ ቀረባ እዋን ኣቦኻ ሎሚ ዓመት ብሓደጋ ካብ ዝሞቱ እቶም 80 ሚእታዊት ኣብ ጥቓ መንበሪ ገዝኦም ብዘጋጠመ ሓደጋ እዩ ዝብል ወረ ኣብ ጋዜጣ ስለ ዘንበበ፣ ካብቲ ዝነበርናዮ ገዛ ግዒዝና ኣለና። ኣጋጣሚ ኮይኑ፣ እቶም ኣብዚ ኣቲናዮ ዘለና ሓድሽ ገዛ ዝነብሩ ዝነበሩ ሰባት፣ ሓድሽ ኣድራሻን ቁጽሪ ገዛን እንተ ደኣ ቀይርና፣ ዝፈልጠና ሰብ ክስእነና እዩ ብምባል፣ ነቲ ኣድራሻን ቁጽሪ ገዛን ዝሕብር ታቤላ ቀንጢጦም ስለ ዝወሰድዎ፣ ናይዚ ሕጂ ዘለናዮ ገዛ ኣድራሻ ክልእከልካ ኣይከኣልኩን። ኩነታት ኣየር ናይዚ ቦታና ብመጠኑ ደሓን እዩ። ንኣብነት፣ ኣብ ዝሓለፈ ሰሙን ክልተ ግዜ ጥራይ ማይ ወቒዑ። ኣብታ መጀመርታ ግዜ ን3 መዓልቲ፣ ኣብታ ካልኣይቲ ኸኣ ን4 መዓልቲ ዝኣክል ሃሪሙ። እቲ ስደድለይ ዝበልካኒ ናይ ቁሪ ጃኬት ብፖስታ ገይረ ይሰደልካ ኣለኹ። እንተኾነ ግና፣ መላጉሙ ዓበይቲ ስለ ዝኾኑ፣ ሚዛን ከይውስኹ ኢለ ቆሪጸ ኣብ ጁባ ናይቲ ጃኬት ኣቐሚጠዮም ኣለኹ። ሓደ ብስራት ከበስረካ። ዓባይ ሓፍትኻ ድሕሪ ሒደት መዓልታት ክትሓርስ ንጽበያ ኣሎና። ጓል እንተ ደኣ ወሊዳ፣ ናተይ ሽም ከም እትህባ ቃል ኣትያትለይ ኣላ። ማማ ክትጽዋዕ እያ ማለት እዩ። ንሎሚ በዚ ይኣኽለና። ኣብ ዝመጽእ ኣስፊሐ ክጽሕፈልካ እየ። ገንዘብ ክልእከልካ ሓሲበ ነይረ። እንተኾነ፣ ነዛ ደብዳቤ ምስ ዓሸግክዋ እየ ዘኪረዮ። ኣብ ዝመጽእ ክልእከልካ ክፍትን እየ። ካብ ብልቢ ተፍቅረካ ኣዴኻ። ሓደ ኣጭርቕቲ ዝሸይጥ በዓል ድኳን፣ ሓንቲ ኣዝያ ምልክዕቲ ጎርዞ፣ ምስ ሓንቲ ኣረጊት ሰበይቲ ናብ ድኳኑ ክትኣቲ ርእዩ ብመልክዓ ተሃነነ። ቅርብ ኢሉ ኸኣ፣ "እንታይ ክእዘዝ?" ክብል ሓተታ። "እዚ ጨርቂ ንሜትሮ ክንደይ እዩ?" "ደሓን፣ ንዓኺ ንሓንቲ ሜትሮ ሓንቲ ምስዓም ገይረልኪ ኣለኹ። ጸገም የለን" ብምባል እታ ጎርዞ ዘድልያ መሪጻ ወሰደት። በዓል ድኳን ከኣ ተቐላጢፉ እቲ ዝመረጸቶ ጨርቂ ጠቕሊሉ ሃባ። ድላያ ዝረኸበት ጓል፣ "በሊ ሕሳብ ዓባየይ ክትከፍልያ" ኢላ ጨርቃ ሒዛ ተዓዝረት። ሞራላዊ ጽሑፋትኩምን ርእይቶታትኩምን ይበጽሓና ኣሎ። ኣበይ ብዝያዳ ክነተኩር ከም ዘለና ሓበሬታኹም ኣይውሓደና። ብንጹር ኣስፍሩልና። ላይክ፣ ሳብስክራይብ፣ ከምኡ ድማ ሸር ከኣ ብዘይ ቀልዓለም ካባኻትኩም ንጽበየን ስለ ዝኾና፣ ሃቡና፣ ድገሙና፣ ደጋግሙና።